በስመ አብ ወወልድ ወመንፈስ ቅዱስ አሃዱ አምላክ አደረ ላኢልሃ ቃል ስጋ ኮነ ወተወልደ እምኔያ ቃል ስጋ ኮነ ቃል ስጋ ኮነ ቃል ስጋ ኮነ ወተወልደ እምኔያ ሰላም እግዚአብሔር ምስኩላትና ይሁን ዘኸበርኩም ተኸታተልቲ መደብ ሳንቶ ሃዶ ቤተክርስቲያን ኤርትራ ወናዊ ሐብሬታን ሶሙናዊ ነጥፈታት ቅዱስ ቤተክርስቲያን ሒዝልኩም ዝቀርብ ኒአውደ ዜና መርሃ ግብርና ነሆ ሰናይ ምክታል ናይ ሶሪያ ቅዱስ ፓትሪያርክ አግናጢዮስ ኤፍሬም ካልአይ መልእክቲ ሰዲዶም ዝርዝ ጸብጸባለና ቀጽልና ሃንቀርበልኩም ኢና ብፁዕ ቅዱስ አቡነ ቄርሎስ ቀዳማዊ ሓምሻ ፓትርያርክ ዝሃገር ኤርትራ ብምክንያት በዓለ ትንሳኤ ናብ ዝተፈላለዩ ኣብያተ ክርስትያናትን ማሕበራትን ድሕሪ ዝሰደዶ መልእኽቲ ቅዱስ አግናጢዮስ ኤፍሬም ካልኣይ ፓትርያርክ መንበር ኣንጾኪያን ኩሉ ምብራቕን ከምኡውን ርእሰ መንበር ኦርቶዶክስ ቤተ ክርስትያን ሶርያ ናይ እንቋዕ ኣብፃሓና መልእኽቲ ሰዲዶም ንሶም ናብ ብፁዕ ቅዱስ አቡነ ቄርሎስ ቀዳማዊ ኣብ ዝሰደድዎ መልእኽቲ ንሱ ናብ ሲኦል ወሪዱ ነቲ ተኣሲሩ ዝፀንሐ ኣዳም ረኸቦ እሞ ፈትሖ ካብ ሞት ድማ ናብ ገነት ኣሰጋገሮ ንዝብል ቃል ቅዱስ ያዕቆብ ዘስሩግ ምእተው ብምግባር ጎይታናን ኣምላኽናን መድሐናን ኢየሱስ ክርስቶስ ናብ ኢየሩሳሌም ኣብ ዝኣተወሉ ወሳኣና ንወልደ ዳዊት ንዝብል ምስጋና ህዝብን ንኣልኣዛር ካብ ሞት ብምትንሳእ ዝፈፀሞ ድንቂ ተኣምራትን ኣብቶም ደቂ መዛምርቱ ኣሕዲሩሎም ዝነበረ ተስፋ ልዑል ምንባሩ ድሕሪ ምጥቃስ ብስቕለቱን ሞቱን ግና ደቂ መዛምርቱ ሓጎሶም ናብ ሓዘን ተቐይሩ ሓዚኖም ምንባሮም ኣዘኻኺሮም ኣብ ሳልስቲ ግና ሞት ስዒሩ ብምትንስኡን ንሱስ ተንስኡ ኣብዝየሎን ዝብል ኣዋጅ ብምእዋጁን ንኹሉ ዓለም ካብ ጸልማት ናብ ብርሃን ካብ ሞት ናብ ህይወት ካብ ፍርሂ ናብ ሓጎስ ከም ዝቐየሮ ገሊፆም ነቶም ሓዚኖም ዝነበሩ ደቂ መዛሙርቲ ድማ ሓዘኖም ናብ ሓጎስን እምነትን ተስፋን ለዊጥዎ ኢሎም ቅዱስነቶም ኣብ መወዳእታ ብምኽንያት ብርሃነ ትንሳኤኡ ድማ ንቅዱስነትኩምን ሓፍትና ንዝኾነት ኣብ ኩሉ ዓለም ንእትርከብ ኦርቶዶክስ ተዋህዶ ቤተ ክርስትያን ኤርትራ ሰላምታና ይብፃሕኩም ድሕሪ ምባል ንልኡል ጎይታና ብዘይውዳእ ጸጋኡ ንዓለም ሓጎስ ተስፋ ሰላም ክዕድለልና ጸሎትና ንቕርብ ኢሎም ኣብ መንጎ ክልቲአን ኣሓት ኣብያተ ክርስትያናት ዘሎ ዝምድና ብዝያዳ ክዓምቕን ብሓባር ክንሰርሕን ድሌትናን ተስፋናን እዩ ብምባል መልእኽቶም ዛዚሞም ናይ ሶርያ ኦርቶዶክስ ቤተ ክርስትያን ሓንቲ ካብተን 6 ኣሓት ኦሪየንታል ኦርቶዶክስ ኣብያተ ክርስትያናት ኮይና ምስ ኦርቶዶክስ ተዋህዶ ቤተ ክርስትያን ኤርትራ ካብ 4ይ ክፍለ ዘመን ኣትሒዙ ኣዝዩ ጥንታውን ታሪኻውን ዝምድና ዘለዋ ቤተ ክርስትያን ምዃና ይፍለጥ። ክብረ በዓል ሰማዕት ቅዱስ ጊዮርጊስ ብድምቀት ተኸቢሩ ሕጂውን ጸብጻብ ኣለና ቀጺልና ክንቀርበልኩም ኢና። ክብረ በዓል ሊቀ ሰማዕት ቅዱስ ጊዮርጊስ ምስ ክቡር በዓል ዳግማይ ትንሳኤ ጎይታን መድሓናን ኢየሱስ ክርስቶስ ኣብ ኩሎም ብስሙ ዝተቐርጸ ታቦት ዘለዎን ኣድባራት ክኽበር ከሎ ብፍሉይ ግን ኣብ መካነ ሰማዕት ቤተ ክርስትያን ቅዱስ ጊዮርጊስ ይራበሎ ብፁዕ ቅዱስ ኣቡነ ቄርሎስ ቀዳማዊ ፓትርያርክ ወርእሰ ሊቃነ ጳጳሳት ዘሃገረ ኤርትራ ከምኡ ድማ ኣብ ደብረ ጽጌ ቤተ ክርስትያን ቅዱስ ጊዮርጊስ ዓዲ ኣብየቶ ዋና ኣመሓዳሪ ቤት ጽሕፈት መንበረ ፓትርያርክ ሊቀ ጳጳስ ብፁዕ ኣቡነ ባስልዮስ ሊቃውንቲ መምህራን ውልደ ክህነትን ምእመናን ምእምናትን ኣብ ዝተረኽብሉ ብድምቀት ተኸቢሩ ሊቃውንቲ መዘምራን ካብ ድረኦት ዕለት ብመሃቱ ዋዜማ ወረደ እግዚእነ ሃበ ቅዱስ ጊዮርጊስ ኢሎም ብምጅማር ዝንቱ ሰብ እሲ መስተጋድል ኮከበ ክብሪ ዝኣብይ ሃይለ ይገብር ዓብዪ ዝኾነ ተኣምሪ ዝገብር ናይ ክብሪ ኮኸብ ዝኾነ ሓያል ተጋዳሊ ቅዱስ ጊዮርጊስ እናበሉ ምስተፈላለዩ ቅንያትን መዝሙራት ዳዊትን ብምውሃድ ከመስግኑ ውዒሎም ሰዓት 9 ቅድሚ ቀትሪ ደወል ቤተ ክርስትያን ተደዊሉ ሊቃውንቲ መምህራን እዚ ክብረ በዓል ሰማዕት ቅዱስ ጊዮርጊስ ኣብ ድርብ በዓል ጎይታ መድሓናን ኢየሱስ ክርስቶስ ዝተንስኣሉ ሰሙነ ትንሳኤ ብምውዓሉ ናይ ዕለት ኣርያም እስመ ለዓለም መዝሙር ምስ ኣብፅሑ ዓብዪ ስብሃተ ነግህ ተቆይሙ በዚ ድማ ምስተፈላለዩ ኣመላልስ ሰላም ሰላም እምይእዝየሰ ይኩን ሰላም ካብ ሕጂ ንድሓር ሰላም ይኹን እናበሉ ብግርም ማህልየት ከሸብሽቡ ሓዲሮም
ዝተፈላለዩ መጻሕፍቲ ተኣምርን ገድልን ቅዱሳን ምስ ተነቡ ጸሎተ ኪዳንን ቅዳሴን ኣብ መካነ ሰማይት ቅዱስ ጊዮርጊስ ቲራቮሎ ብመሪሕነትን ቡራኬን ብፁእ ወቅዱስ ኣቡነ ቄርሎስ ክሳብ ስርዓተ ዑደትን ምህላን ብድምቀት ተኸቢሩ። ብተመሳሳሊ ኣብ ደብረ ጽጌ ቅዱስ ጊዮርጊስ ቤተ ክርስትያን ዓዲ ኣብቶ ብመሪሕነት ሊቀ ጳጳስ ብፁእ ኣቡነ ባስልዮስ ክሳብ ናይ ዕለት ኣቡን ግብረ ዘውሃብ ከንፈጸምኩ ግዜኡ ሓልዩ በጺሑ። ስርዓተ ዑደት ታቦት ንምፍጻም ድማ ታቦት ብባርኾት ሊቀ ጳጳስ ብፁእ ኣቡነ ባስልዮስ ወርቂ መስቀልን ማይጠንትን ብዝሓዙ ውልደ ክህነት ለዘብ መምህራን ሊቃውንት ብመዝሙር ተምሃሮ ትምህርቲ ሰንበትን ምህላ ምእመና ምእምናትን ተዓጂቡ ኣብ ዝተዳለወሉ ኣውደ ምህረት ምስ ቆመ ሊቃውንት ነቲ ዕለት ዝውክል ለዘብ ብምግባር ኣሸብሺቦም። መዘምራን ተምሃሮ ትምህርቲ ሰንበት ብወገኖም እሙን ሓርበኛ ትብል ንገድልን ሓቀኛ ምስክርን ቅዱስ ጊዮርጊስ እተዘንቱ መሳጢት መዝሙር ምስ ኣቕረቡ ናይ ዕለት ስብከተ ወንጌል ብቀሲስ ተስፋ ግዜ ሰሎሞን ቀሪቡ። ኣብ መወዳእታ ድማ ንኩሎም ነቲ ክብረ በዓል ክውን ንምግባር ብግልበትን ገንዘብን እጀሞም ዘበርከቱ ገበርቲ ሰናይ ናይ ምስጋና ቃል ሰበካ ጉባኤ ብኣመሓዳሪ ናይቲ ደብሪ ቀሲስ በረከት ቀሲስ ኣምደ ጊዮርጊስ ቀሪቡ። ንኣብነታውያን ገበርቲ ሰናይ ናይቲ ከይተሓለሉ ዝህቡ ኣገልግሎት መተባቢዒ ምስክር ወረቐት ምስ ተዓደለ እቲ ክብረ በዓል ብጸሎትን ምህላን ተዛዚሙ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ተሰቒሉ ንዓለም ዘድሓነሉ ዕለት ብምዝካር ዝኽበር ክብረ በዓል መድሃኒ ዓለም ብድምቀት ተኸቢሩ ሕጂውን ጸብጻብ ኣለና ሰናይ ምክታል 27 ሚያዝያ 2014 ዓመተ ምህረት ግዕዝ 5 ሚያዝያ 2022 ዓመተ ምህረት ፈረንጂ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ተሰቒሉ ንዓለም ዘድሓነሉ ዕለት ብምዝካር ዝኽበር ክብረ በዓል መድሃኒ ዓለም ኣብ ኩለን ኣድባራት ብስብሃተ ማህሌት ክዝከር ከሎ ብፍሉይ ግን ሊቀ ጳጳስ ሃገረ ስብከት ማእከል ብፁእ ኣቡነ ጴጥሮስ፣ ዋና ኣመሓዳሪ ቤት ፅሕፈት መንበረ ፓትርያርክ ሊቀ ጳጳስ ብፁእ ኣቡነ ባስልዮስ፣ ሊቃውንት፣ መምህራን፣ ውልደ ክህነት፣ ምእመናን ምእመናትን ኣብ ዝተረኽቡሉ ብድምቀት ተኸቢሩ። ሊቃውንቲ መምህራን ካብ ድረኦት ዕለት ጀሚሮም ብዝተፈላለዩ ስብሃታት ስርዓተ ዋዜማ ምስ ፈፀሙ ካብ ምሸት ክሳብ ሰዓታት ጸሎተ ቅዳሴ ዝበጽሕ ንፍጹም ልዕልናን ክሳብ ሞት ዘብጽሕ ፍቕርን ክርስቶስ ዝገልጹ ዝተፈላለዩ ወረባትን ሸብቸቦን ብግሩም ስብሃተ ማህሌት ከመስግኑ ሓዲሮም። ካብዚ ብምቕጻል ዝተፈላለዩ መጻሕፍቲ ተኣምር ምስ ተነቡ ጸሎተ ኪዳንን ቅዳሴን ብመሪሕነት ብፁዓን ጳጳሳት ግዜኡ ሓልዩ በጺሑ። ስርዓተ ዑደት ታቦት ንምፍጻም ድማ ታቦት ብቡራኬ ብፁዓን ጳጳሳት ብመሪሕነት ወርቂ መስቀልን ማይጠንትን ዝሓዙ ውልደ ክህነት ብለዘብ ሊቃውንቲ መምህራን ብመዝሙርን ሸብሸቦን ተምሃሮ ትምህርቲ ሰንበት ብምህላ ምእምናን ምእምናትን ተሰኒዩ ኣብ ቅፅሪ ቤተ ክርስትያን ዘይሩ ኣብ ዝተዳለውሉ ኣውደ ምህረት ምስ ቆመ ሊቃውንት ነቲ ዕለት ዝውክል ለዘብ ብምግባር ጸርሃት ሲኦል ወትብየ ሰማያዊ ዝስኩ ዘለኪ ፎቶ እይክል እናበሉ ኣሸብሺቦም። ተንሲኦ ሰኣሮ ለጣዖት ወለ መልኣከ ሞት ማለት መድኃኒ ዓለም ክርስቶስ ተንሲኡ ነጣዖትን ነቲ ናይ ሞት መልኣክ ዲያብሎስን ሳዕሮን ኣብ ትሕቲ ዝብል መሪሕ ቃል ብመምህር መርሃዊ በየነ ናይ ዕለት ትምህርቲ ተዋሂቡ። ንሕማምና ጾሮ ንሞትና ብሞቱ ሰዓሮ ኣብ መቃብር ተደርቢና ዝነበርና ድማ ናብ መቃብር ወሪዱ ሃሰስ ኢሉ ብድድ ኣቢሉና ንኹላትና ሽዑኡ መንግስቲ ሰይጣን ካብ ምድሪ ተሳዒሮ ሊቅ ቅዱስ ያሬድ ከም ዝበሎ ተንሲኦ ሰዓሮ ለጣዖት። ጣዖት መን እዩ? ጣዖት ብዕንፀይቲ ብጭቃ ብገረብ ዝተሰርሐ ዶ መስለኩም? ኣይፋሉን ንስሞ ቅርፂ እዩ። ጣዖት እቲ ኣብኡ ኮይኑ ኦሆይ ኣምልኹኒ እዚ ስርሑኒ ዝብል ሰይጣን እዩ። ስለዚ ተንሲኦ ሰዓሮ ለጣዖት ተባሂሉ ዘሎ ብትንሳኤ ሰይጣን ዝተሳዕረሉ መንግስተ ሰማያት መንግስተ ኣምላኽ ናዕና ርሑው ዝኾነሉ ኣብ ምድሪ ድማ መንግስተ ሰማያት ዝቆመሉ እዩ። ኣብ ዘመነ ብሉይ ብስጋዊ ባህርኡ ሰብ ንፅህና ክሰርሕ የሸግሮ ነይሩ። ኣብ ዘመነ ሓዲስ ኪዳን ግን ደጊም ሰይጣን ተኣሲሩ መንግስተ ሰማያት ስለ ዝሰርሐወትልና መንግስተ ሰማያት ኣብ ምድሪ ስለ ዝቆመት መንግስቲ ሰይጣን ድማ ስለ ዝደኸመ እንታይ ኮይኑ ንፅህና ክንሰርሕ ንመንግስቲ ኣምላኽ ክንኣቱ ብዛዕባ እግዚኣብሔር ክንሓስብ ነፃ ኢና። ስለዚ ክቡራን ህዝቢ እግዚኣብሔር፣ ክቡራን ህዝቢ ኣምላኽ ትንሳኤ ክበሃል እንከሎ እምበኣር እንታይ ኢና ክንዝክር ዘለና? ትንሳኤ ማለት ሰይጣን ዝተሳዕረሉ መንግስቱ ዝተመንጠለሉ መንግስቲ እግዚኣብሔር ድማ ኣብ ምድሪ ኣብ ሰማይን ብዓወት ዝቆመሉ እዩ። መንእስያ ተምሃሮ ትምህርቲ ሰንበት ወገኖም ሓያሊ ንሱ ዘለዓለማዊ ናይ ጎይቶት ጎይታ እትብል መሳጢት መዝሙር ምስ ዘመሩ ቃል ምስጋና ሰበካ ጉባኤ ብኣመሓዳር ናይቲ ደብሪ ቀሲስ ሚካኤል ተነቢቡ እቲ ክብረ በዓል ድማ ብጸሎትን ምህላን ተዛዚሙ።
بار كبرات خاتتلتي نلومي زبن لهم زينا مسنا دوتات ازوم كت خاتتلوم صن حكم يمنيرم ابزمت اسومن بخال زينا مسنا دو خسام رخب سلام اغزابيهر مسكولاتنا يخون Thank you.